أبيمو تزخون بيت بيزحمو أبيمو تزخون بيت بيزحمو أبيمو تزخون بيت بيزحمو وان كم تمال ما عاشق بينو نوخنا من قدس ما عاشق بينو نخيد بدنا من وانو كنعتيا صدا من قدس مليزة قعدت معدي كنعتيا صدا من قدس مليزة قعدت معدي عدين كملخين عدين كملخين وانت بمكان خلقين رواه خن بسال دقخين رواه خن بسال دقخين رواه خن بسال دقخين ويسعبني وانت بركوين ينعني أبيد أي سعبني وين عني أنا سنغيله حريت كريم الأكس قاهم يلي مكان قسم لليت سنعيل بحلمي وانت بركوين تبكي سلومي مكان قسم لليت سنعيل بحلمي وانت بركوين تبكي سلومي برفتي قدسي ينبر على كرخب حتي مازي على لو بتعكيز يتكبر نخلو حديثنا كسينا في الحتي نبناي سجتي أغلني كبير اليومس أبزفان عجبوي بغال سيكنك كزيت باركوخون زريخ حافظ كبروكم عادل مريزة فولس نعوناي بلوزو نعوناي نادي بيمس ولادي كامقناي نعوناي بخيدو نعوناي نادي بيم عدي بسامي مقناي نعوناي سمي أزكى ولا بدي أردت بالكتري عودي سمي أزكى ولا بدي أردت بالكتري عودي سمي أزكى ولا بدي أردت بالكتري عودي برفتي قدسي ينبر على كرخب حتي مازي على لو بتعكيز يتكبر نخلو حديثنا كسينا في الحتي سجتي أغلني
كبير يا نومي عبزفان عجبوي وقال سيكلك بزيت باركوفون زريخ حافظ مقروف معادل مريض فولي نعوناي نعوناي بدو نعوناي نافي بيمس ولادي كامبناي نعوناي نعوناي تحيد نعوناي نافي بي علي بسحي مبناي نعوناي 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 سمعتك عاول بدي عرفت بالكتبي عودي سمعتك عاول بدي عرفت بالكتبي عودي جيسيكا قريمنو كوي كمزا ناتي كيرو كمان نخالو سبع زتابع على راكون حق نمزرا هي سبسكرايب اقول له قال ما نسكت عاد نتاش من بلو لمنو anyway I wish كل سب كومنت زغبر صبو اندي نيرو حجي اكندي تتابع خوي ثانك يو زول خاسي كم زي تقبر كم زي تتابع نسخه غيرهم اكثر تقبروا ترخلها انداش مي بلا كانوا انا ازي ابرها عده ابرها تري ولا لهم نقال سخت بالخا تابع هاي نتوم نسكوت غازدنيات كا صفيت خايب كايم بزيا زريواني اكزاكتلي تادس حوي نتوم اسكيتهم زلو نعاتم صفيته نقال سخ نبل كا نزي حجي غازدنيا نقال سخ نبل نقال سي مالتي سي وبو كاي بايزوي نسو نغره منغدنا زي غازدنيا ابز سبورت تراي متنتان عود زي كونه بحفشا افتي ناي حزبنا صبو اني تزاريبو بحفشا ግን ክብረ አብ ኣብ ኩሉ ዓይውዲ ናይ ፍትሒ ክዛረብ ክንጽበየ ኢና ማለት እዩ ምክንያቱ ብዙሕ ክትርኽ ይኽእል እዩ ብዙሕ ዝፈልጦ ብዙሕ ጉዳት ብዙሕ ሚስጥራት ከም ዝህልዎ ርዱእ ነገር እዩ ማለት እዩ ዝዛረብዎ ኣለኩ እየ ዝብል ጋዜጠኛ ማለት በቃ ኣብ ሓዊ ዝኣቲ ሚስጥራት ዘቃልዕ ገለመለ እዩ ሰው ስኻትኩም ዋንስ ካብ ዓድኹም ወፂኹም ነስርዓት ከተቃልዕዎ ብዙሕ ሚስጥራት ከተውፅኡ ብዙሕ ኣስተምህሮ ክትህቡ ኢና ንፅበየኩም ساعتكم زنحنا زلنا مدرخ ساعتكم كتحجوا إنا نسبيهكم لذي نقرأ من قد يحجون واش كله بزح كترفا كايو كبر غازيتين يا مالتي بزح نقرأ كابخا نسبينا حصل بزباي لذي قصل برتع قنت متبعسي هاي كلاتنا يقول كلياتهم كو على سبسكرايب قبروا لايك هابو اللي كايم زقنو كله دك عندنا جاء تقنو مال هاي سقمك سبسكرايب لايك ناس قبا بالكاسي كم يوتيوب زرقوا عتاوسي هاي حلوكم دك عندنا تحسسات نبقفو باكا تبدنا بالناس بترايهم قبل ما سبسكرايبن لايكن سي نجا نحس سباتنا لنا بايجو بيجي بالناس عنو قبرس نقول يوتيوبر ولا حبو انا تيسي نتي سبق ملختي يحلف على زبلكم وسي لايك كيبلكم وخي تقول سبسكرايب كيبلكم وي تقول هاي حقاقيس كام عباي حقاقيس كا انتهي نتاش مش قبرنا ولا حنت بيجي تري ولا لهم ابرها عندك بتعمل ني زغرمكا بايزوي صري اقل اكو دحن كزارون سمعوا عندها ابزي كن انتاي لو مسمعو السلام نزي عينا كلنا نزاربنا دغمي دحان زخونه بايتا نفطر الله ما بزبحال اطرحاني نعابنت كم زخزاربو صنحكو مفتحيتات اندا قربنا نزاربنا كل جزء سلازم حزب زعبو يزارب تقالي سو ما بزي بس حمزلو شجرا سغيرو معوض حمزلو حزبيه مسكونهم صقامم حزب اندا قرطالو من كله فمليسا متحزطال مو هينم كن تلمدي نحزبيه مطلمو زو صقام على لو كم زي نمان كتنقو نحزبيه تاع نورو كسراوت من مزلو حمزلو
ፀገም ከም ዘለዎም ፈሊጡ ህዝቢ ኤርትራ ሲ ፀገሞም ብኸመይ ይፍታሕውን ንጎል ምሸትን ካብ ምዝራብ ብኽእል ይፈልጥ ፀገም ከም ዘለዎም ዝኾነት ነበር ዝዋራዘ ሰብ እውን ክህሉ ይክእል መዋራዘ ኣብ ርእሲ እዚኦም ክዋራዘ ተሪኻዮ ዝኾነ ኤርትራዊ ንህዝቢ ስለ ዝጠሎም እዩ ንባንዴራ ስለ ዝጠሎም ፖለቲካዊ ፀገም ስለ ዘለዎም ምስ ሓላፍ ስለ ዝተባእሱ ወይ ብካልእ ዝረአ ጉዳይ ኣይኮነ ሕጂ እውን ብጥቕልጣ ሓፃርን ንፅርትን ብሃገራዊ ተልእኮ መፂኡ ዝኾነ ሰብ ከይተርፍ እንተተሪፉ ግን ከምዚ ኣመሰለ ውርደትን ናይ ከዳዕ ዛንታን ከዓ ናተይሉ ጥራሕ ክሕዞ ክኽእል እዚ ብፍሉይ ምስ መንግስታዊ ተሓዛ ወይ ምስ ፖለቲካዊ ጉዳያት ፈፂሙ ኣይተኣሳሰርን እታ ሽግር ንመላእ ህዝቢ ኤርትራ ሓንቲ እያ ዘላ ዓድኻ ተመሊስካ ማሕበራዊ መነባብሮ ጠቕላላ ንክኽእሉ ይከኣልኩን ከቢድን ኣሎ ስደት ከይደ ተሓጠርጠር ክብል ኢኹም ሰበይ እንድሕር ኢሉ ትሰብ ከም ሰቡ ክኾን ኣሎ ማለት ስለዚ ኣብዚኣ ኹም ትሕዝዋ ዘሎ ህዝቢ ኤርትራ ዝፀልእ ዘሎ እንታይ እዩ ብዝተፈላለየ ጉዳያት ሃገር ልየኻቶ ህዝቢ እንዳተፀበየ እንከሎ ሓላፍነት ህዝቢ ተሸኪሙ ዝመፀ ሰብ ነዚ ኣመኽንዩ ኣብ ደገ ክተርፍ እንከሎ ብጣዕሚ ዘፅልእ ሕማቅ ውሳነን ናይ ሰነፋትን ናይ ከዳዓትን ውሳነን ምዃኑ ሕጂ እውን ዝኾነ ሰብ ክንፅኸሉ ክኽእል እዚኣ እቲ ህዝቢ ሰላም ነዚኣ ኢና ኩልና ነዛረብና ኣብርሃ ብጣዕሚ ካ ተሕፍር ብጣዕሚ ካ ትሕዝን ሓደ ንስኻ እንታይ ፀገም ኣለካ መስለካ መትከል የብልካ ኣብርሃ መትከል ኣልቦ ኢኻ ኣብርሃ ባርያ ናይ ተስፋፂን ነርካ ኣጋእዝያን ኮይንካ ማለት እዩ እንፃር ሕብረተሰብ ትኸይድ ነርካ ንሱ ገዲፍካ ዳቦይ ዶ ዓደ ቦይ ዶ ክትብል ጀሚርካ ተሓሶትካ ማለት እዩ ኣብ ቃልሲ እውን ብዙሕ ትብል ነርካ ህዝቢ ትግራይ ንዓና ከምዚ ዶ ሓውና ዶ እንታይ ደበለ ዶ ኣይፀናሕኻን ከዓ ንእስያስ እዚ ኩሉ ቋሚ የለ ምርጫ የለ ሕጊ የለ ህዝብና ጠፊኡ እንታይ ደበለስ ትብል ከም ዘይነበርካ ከም ዓለምካ በቃ ትፋእኻ ትሒዝካ ናብ ህግደት ኢድካ ሂብካ ሰብኣይን በዓል ክልተ መልሓስን ዕደ ጠላዕ ጎበዝ ጠላዕ ሰብኣይ ኩንዱ ዝኣክል ምትዕፅፃፍ ናይ ነፋሒቱ ሕብሪ ባህሪ ምርኣይ ንባዕሉ እዚ ስብእነትካ ዳጓሓፍ ዝተኸሰብ ኢኻ ማለት እዩ ሕጂ ብዛዕባ እዚ ጋዜጠኛ ከምዚ ክትብል ሞራል የብልካ እስኻ ንባዕልኻ 20 ዓመት ኣብ ስደት ተጓሒፍካ ዓድኻ ይተመለስካ እሞኻ ነቲ ስርዓት እንዳደገፍካ ኣብ ደገ ተሪፍኩም ንባዕልኩም ስደተኛ ኮንኩም ከመይ ድዩ ሞራል ዝህልወኩም ብዛዕባ ካልኦት ተረፉ ክትዛረቡ ሃገራዊት ጋንታ ክእለት ስለ ዘለዎም እዮም ናብ ስደት ናብ ደገ መፅኦም እስኻትኩም ግን መብዛሕትኩም ኣሻሓት ገንዘብ ከፊልኩም ካብ ገዛ ሃገርኩም ወፂኹም ነቲ ኦፖርቹኒቲ ነቲ ዝተረኸብዎ ወርቃዊ ዝኾነ ዕድል ጎልደን ዝኾነ ግዜ እቲ ታይም ተጠቂሞም በቃ ራሪዖሞ ነቲ ሻዕብያ ምክንያቱ ዓዲ እንተተመሊሶም ሓደ ከምቲ ናቶም ፕሮፌሽን ተጠቀምቲ ተረባሕቲ ይኮኑ ዝረከብዎ ደሞዝ የለን ኣብ ኩዕሾ እግሪ እንተፀኒሑ 3-4 ዓመት እዩ ድሕሪኡ ናበይን ከኸዱ ኣብ ውትድርና ይኮኑ ወታደረት ምዃን ማለት ከዓ እዚ ኩሉ ኤርትራዊ መንእሰይ ካብኡ ሃዲሙ ዘሎ ስለዚ ንስኻ እምቦሕበን ቢዕ ክትብል ተዓዊቶም ስዒሮም ክትብል መፃኢኦም ግን ኣይግድሰካን እዞም ሰባት እዚኣቶም ናእሽቱ እዮም ኣብ ዝኾነ ሃገር ከይዶም ንዝኾነ ሃገር በቲ መንፋዓቶም ገለ ማልያ ዘይብለን ጋንታታት ክገዝኦም ይኽእላ እዩ ወላ ብሕስር ዝበለ ዋጋ ክገዝኦም ይኽእላ እዩ መፃኢ ኣለዎም ዕድል ኣለዎም ኤርትራ ንዓኣቶም ካልእ ክትከፍሎም እዩ ዝግባእ ከመይ ገይሮም ባይዘ ወዲ ጣባ ፅቡቅ ሓሳብ ሂቡ ብዛዕባኦም ኤርትራ ትኸፍሎም ነራ እንተትኸውን ነዚኣቶም ከምቲ ዝግባእ ኣተሓዛ ትሕዞም ነራ እንተትኸውን ኣይምወፁን ነሮም ኢሉ ከምኡ ክትብል ዝግባእካ ሕማቕ ኣብርሃ እስኻ ሳንቡእ እምበር ልቢ ዘለካ እውን ኣይትመስል ክሪአካ ከለኹ ሓደ ግዜ ብዛዕባ እዞም ተሪፎም ዘለዉ መንእሰያት ምውርዛይ ማለት ናይ መጨረሻ ዓሻኽ ትኮን ኣለካ ምክንያቱ ኩሉ መንእሰይ ኤርትራ ዝገበሩ እዮም ገይሮም እንታይ ፍሉይ ነገራት ስለ ዝገበሩ እዮም ተፃወቲ ኩዕሾ እግሪ ኮይኖም ስለ ዝወፁስ ግድን ክምለሱ ኣለዎም እንታይ ረብሓ ኣለዎም ኣብቲ ዓዲ እንታይ ዶ ነይርዎም ማለት እዚ እቲ ስፖርት ጠጦም ዘበልካዮ ኮ ዩ ኣር ኖባዲ ከምቲ ካልእ ሰብ ኢኻ ትኸውን ነታ ዘላቶም ዕድል ተጠቂሞም ግን ኦፍኮርስ ኣብዛ በፂሖማ ዘለዉ ኣፍሪካ ንክበፅሑ ዚ ካብ ኤርትራ ጥራይ $3,400 ናብኡ ንክበፅሑን ክንዱ $7,000-8,000 ሴቭ እዮም ገይሮም እዚ ከማነይ ምትሓዝ እውን ኣሎ ኣብ ዶብ ናይ ኤርትራ ሂወትካ ምስኣን እውን ኣሎ እዩ ስለዚ ከመይ ጌርካ ኢኻ ከምዚ ጌርካ ነዚኣቶም ከምኡ ጌርካ ትገልፆ ናይ መጨረሻ ሕማቕ ሰብ ኢኻ ማለት እዚ ሓደ ግዜ ድሓን ዝኾነ ርእቶ ክህብ እንድኻ ትሪኦ ኣብ ከምዚ ዓይነት ግን ስልካ በቃ ምሻሉ ናይ መጨረሻ ናይ ሕማቕ ዝኾነ እንዳሽሙ እስኻ ካብቶም ቀንዲ መሳርሒ ናይ በዓል ኣወሲዒት ክሕጎስ ኢልካ ትብሎ ዘረባይ ወይ ከዓ ሻዕብያ እንድሕር ክድግፍ ኮንካ ሓሳብ ክትኮን ኣለካ ሻዕብያ ትሕጎሰልካ ቃላት ከተምፅእ ክትክእል ኣለካ ኢኻ ትገብር ዘለካ ምስቱ ጌጋ ዝኾነ መልእኽቲ ሓሊፍካ
سخاز جبر كايم جيرو سخان بعلها هادين كا خاطبك نخال أنت هاديمو ميكا تزاربسي وا حفرتي حفرت إحنا كل من سير راسي بعير زوجي مش سياتهم بعير موجب كل يسبير راسي بقى برخا جنزب كتلو شغل نات وجد نات ساعته بحري عسان نات بلع زمزس كمية كتات مكحلو مزيو كدعات دو قلدي نزيون كزارو حفرت كويس حفرت يلي نبزم دق عندنا تعينت تعساسبان تعينت تيزولو ما يفلت كل جزء دقيمة سلام كبل يدلي إرتاويان كابز كل شجر زلنا يكون وصل نحرقينا بزخوني يكون نجبرون نحسبون نزاربون كيف فلتنا كابز أجمع كون وصل عين خلينا سلازي زخوني إرتاوي نفسه مليخو أبغضني حكي دو قبل كخلال لوجو أب حقن أب حقن أب كله نجار تمعك أني تاسي عندنا كان تاكل سلدلو خي تمعك أني تاسي بحزبن حجر نحر خينو تمعك أن الصوت راح يخون زلوا وانبر لعل زخنة نفسنا نملخ نفسك كفسب نفسك ملخ لعلو نفسك نحر مليك كخاني حقن حقن أقدمك حزبن حجرن أقدمك كتحسب كتزارب كتسرح كتجبر نفسه كفسب حلنو ونفسه مليخو مزخيت رحينا كنعوت نخلو بزخونه ازي حتر زبله بيدو نسمع صنيحنا سلطانه زتزاربو كمو ابرها غبره مالتي تاندي مزراربي غيرو مزلو ازي غازطنيا كبر اب زبحال حوني قدم هجي ابي ينطف صنيحو وزته افلو طيب لين لك حجون نص استزارو زربا اي سمعكون ولا بزناي بعد سلطنا قريبو مخونو قول يمي ابرها غبرون تنص استزاربا قريبو خونو خلي جن ناوتات بزح ياتخون حجي تقندي زي كبر اب غازطنيا بزم زهادومو سبورتنياتات نو زهادومو يكونون زهادومو ايكونون دارغا نمسلم دويلم زلو من اسيات ينحنو بلوم زلنا تي مهداموكا كلنا إيرتراويين هديمنا لنا ولا بتوشت حجر زلو إيرتراوي حزب إيرترا هديمي إزلو تي سراوت إيرتراون هديمي إزلو نمثل كادو زي تبن حرقنكا 36 عمت بحد أفلاقي عندنا تاوي ناتا رجسكا تخيل نحرقنكا ولا حنتي نصي سلازي اتمهدام زبهال إيرتراويان ندحريتنا بحجرنا تمليسنا كابتو وصعة كمي بالكات وص زي أينا حنحسب زلنا نمبر مهدام زبهال سدد زبهال بإيرتراويان دو كبل اللوغو وقارز كخل اللوغو سلازي نزي نقرات زي بخمي تسرحلو ونحر خوينو خاني تأكيب كاحة تسرحلو لذي اتمهدام مقلقلة كلنا هديمنا لنا لك ولا بتي وشتها زلو سراويتن حزبن هديمي درجة زلوكو هديمي زلو وانا عطوسي ولا حنتي كمزي كاب حجر وصينا زلنا عدل ممسرقه بزوصي إيرتراو ندحرو خوينسي تاغر زلو ونسي عدل مسرقه بس كهدمي مالتي سلازي اب كله او وشتها حجر زلنا اب سدد زلنا نسي هاديم نعنا زلنا إيرتراويان نرقص نأسر قوامي بالله حقي بالله كل نجر زي بالله حجر بحادة سب وي بوحدات جوجله نات رقصكا كندي زي عمت نبر نحرحونكا ولا حنتي او يشتهجر هلو كاب حجر وصع كله مهدامي ولا حنتي نمثل كادو زي تبل حزب نحرحونكا بتهلو بقى كلها هدامخا كلها سدتنياخا بقى كم مالسي
نمثلنا كساب دو زي بلنا إيرتراويان كلنا هدمتينا أوش تهاجرنا هلو ولا كاب هاجرنا وصع جي سلازي إيرتراويان كم إيرتراويان أتكيلكا نزوج جلزي تقاليس كم وحاف زي أكسب زي عوتنا كلنا هدمتينا أوش تهاجرنا هلو كاب تهاجرنا وصع زي قدس مهنياتو لومي أبتي أب إيرترا لو تبلو صباح سجرادو بوس يسمع نحرانكا بقى لحنتي زي تلكا جن مدام دوا بيلنا سدد دوا بيلنا إيرتراوان كم إيرتراوان تتأرنيفنا كابي وصعنا بخمين وص زي كساب حجة أي سرحنا لنا كساب حجة زدن بتفتحي يقوي يلقس يزلنبر تسامعي خسر حي كألن زي هجي سنفنا يخابت سنفنا نوصع خم دم بفتحي مالتي بزخونه اتي نسم ززاربو زلو زرباتات لك انا يز خبره بحونا انا بزح ستاي يبلين بزعبو هجي ريتو اي يبلين بزعبا زغازطنيا كبره ابزبها زلو مالتي انا تقدم هجي اب هقدف دي صنيحو اب دم بفتح دي صنيحو انتاي زبل صنيحو زحفلو طيبلين بزحفلو طيبلين اتقندي مدب حجي اب سلطنن اب ابرها جبران كوينو قصيلكا من ايو كدع صراحه معقني حغراونت انتاي ايو قطر خلته معقني كدعت كانتاي ايو ازي اهجي زن نغرات زي انسي انا انت ازبل بدرجه إيرتراويان بدرجه إيرتراويان سي كنريئن كنقلالنا ابدن بتعاوم حالو ابدن بمدغاف حالو ازي من ايو كدع صراحه معقني هاجراونت انتايو صرخلته معقني كدعاتك انتاي ايو كم إيرتراويان ابزي تي مدنغار زلو مالتي ابراها غبره انتاي دلي انا بزعبا بانديرا يزاربي ابراها غبره امصاصا بانديرا كفلط علو بحجون ابراها غبره بحزبن بهاجرن زحسب سب اندحر كوينو ابراها غبره نزاس الزي اكوفا بلي رايا بزعبا بانديرا بزعبا هاجر بزعبا حزبي نزاس الزي اريو كم سب كحسب انت فتنه كم سبسي كحسب انت فتنه ابراها غبره مالتي سلازي نزخون إيرتراوي انا مالت كنزارب كلنا كنحسب كلنا بزعبا حزبن هاجرن كنحسب كنزارب كلنا سي حدث الأكين منا نقمط أمس بانديرا تايو بلكع كنفلطهم كلالنا هاجر تمالي لومي أكمي درجة لا بخمس تقود زلقات هاجر صباح نقوها أمنت أحتودو حزبي إرترا ناي 100 قلن عمت حساب حجي انتاي استغير نغار الله سلامنتاي حزبي إرترا أبزخونه نغار لوطي كبصح زي كاله هجي بغداي هاجرن بغداي حزبن بغداي بانديران زخونه إيرتراوي زحسب سب اندحر كوينو نزا نغرات نزا سئل زي اكوف ابيلو كتنتن كخال الله غداي هاجر زا سئل زي غداي إيرترا زا سئل زي غداي بانديرا امصاصا خفلط الله حجي بانديرا سيح زلان اتا ناي بحقي حقاويت باندير حزب إيرتران انتاي فلين ما بزعبا حقي تزارب نحلو اللي خاون قاسي بانديرا حقاويتن كتبل نحلو خانكا تايت حقاويتن زي حقاويتن زبلن نبانديرا سلازي بزعبا حقي تزارب نحلو خانكا ويدما بزعبا بانديرا حقاويتن زي حقاويتن تبل نحلو خانكا تايت حقاون زي حقاون زبلو حقاون زي حقاون زبلو بأفلط حزبي زمص بانديرا
ወይ ዘይ መፀት ባንዴራ ስለዚ ህዝቢ ኤርትራ ክትብ እንድሕር ኮንካ ብውሕድ ናይ 100 ገለን ዓመት ታሪክ ህዝቢ ኤርትራ እንታይ እዩ ክትፍትሻ ትክእል ኣለካ ህዝቢ ኤርትራ ሲ ብውሕድ ናይ 30 ዓመት ደማው ቃልሲ ኣካይዱ እንታይ ዝተቀየረ ነገር ኣሎ ብታሃገር ካብቲ ናይ ሃይለ ስላሰን ናይ መንግስትን ናይ ኢሳያስን ሲ እንታይ ትፍልይነት ዘለዎ ስደት ደው ኢሉ እስር ቤት ደው ኢሉ መቅታል ደው ኢሉ ወላ ሓንቲ ዝተቀየረ ነገር የለን ገዲዱ ማለት ቃልሲ ህዝቢ ኤርትራ ስደተኛታት ኤርትራውያን ንኽበሃል ድዩ ህዝቢ ኤርትራ ደማው ቃልሲ ኣካይዱ ብሓደ ልኡኽ ሃይለ ስላሴ ዝኾነ ኢሳያስ ኣፈወርቂ ብዘይ ቁዋም ብዘይ ሕጊ ብዘይ ፓርላማ እናተረገፀ ክነብር እናተረገፀ ከምዚ ደረጃ ክወድቕ ዲ ህዝቢ ኤርትራ መስዋዕትን ስንክልናን ቃልስም ከፊሉ ስለዚ ኣነ ኤርትራዊ ትብልሲ ብዛዕባ ሃገር ብዛዕባ ባንዴራ ብዛዕባ ህዝቢ ተሓስብ ሰብ እንድሕር ኮንካ ሓቀኛ ስእሊ ናይ ህዝቢ ኤርትራ ክህልወካ ክእል ኣለዎ ሓቀኛ ስእሊ ናይ ባንዴራ ኣፍልጦ ክህልወካ ክእል ኣለዎ ኣመፃፃ ባንዴራ እንታይ ትሕጋውን ዘይሕጋውን ዘብለን ባንዴራታት ስለምንታይ ኤርትራ ካብ ግዜ ናብ ግዜ እንዳዓነወት ትኸይድ ኣላ ስለምንታይ ትካላት ኤርትራ ኣብ ግዜ ደርግን ኣብ ግዜ ሃይለ ስላሰን ዝነበረ ካብ ግዜ ናብ ግዜ ኣብ ግዜ ኢሳያስ ትካላት ኩሉ ዓኒን ጠፊኡን ዘሎ ስለምንታይ ህዝቢ ኤርትራ እዚ ኩሉ ደማዊ ቃልሲ መስዋዕትን ከፊሉ ስለምንታይ ኣብ ኣደዳ ስደትን ሳራን ባሕርን ይጠፋ ኣሎ ኤርትራዊ እንድሕር ኮንካሲ ነብስኻ መሊካ ሕልና ጌርካ ነቲ ነገራት ከምዚ ሕጂ ስእሊ ኮፍ ኣቢልካ ክትሓስቦም ክትዛረበሉን ኣብ ተግባር ከዓ ክትከይድ ክትሓስብ ትክእል ኣለካ ማለት እዩ ሕጂ እዛ ፅሕፍቲ እንታይ ትብል ዘላ ማዳ ኣደይን ማዳ ሃገረይን ዝፃወር ሰብ ኣይኮንኩን ኣነ ከም ኣነ ኤርትራ ዛንሪያ ዘለና ኤርትራ ህዝቢ ኤርትራ ንሕልካ እዛ ኣደ ደቃ ሒዛ ንሪኣ ዘለና እዩ ምስሊ ኤርትራውያን ንሱ እዞም ሰለስተ ቆልዑት ሓዚላቶም ዘላ እዛ ኣደ ሓንቲ ኣደ ሰለስተ ወሊዳ ደቃ ምስ ኣለዎ ብኤርትራ ገሊብ ድፋዕ ወይ ይህሉ ወይስ ተሰዊኡ ይኸውን ንኢትዮጵያ ምድሓን ኢልካ ዝተሰውኦ ኣብዚ ናይ ትግራይ ሲ ክሳብ 70,000 መንእሰይ ጠፊኡ ዘሎ ካብዞም ሰለስተ ደቃ ገሊኦም ኣብ ሳህራ ኣብ ባሕር ጠፊኦም ምኾኑ ገሊኦም ካኒ ኣብ ስደት ህሉ ዋላ እዛ ስእሊ እዚኣ ናይ 100 ገለን ዓመት ተኾነሲ ናይ 100 ገለን ዓመት ብውሕድ ህዝቢ ታሪክ ህዝቢ ኤርትራ ሲ ወላ ሓንቲ ነገር ዝተቀየረ ነገር የለን ብዛዕባና እኮ ማንም ንማንን ክንነጋገር ኣይንኽእልና ናይ ተማልን ናይ ሎምን ኩልና ማዕረ ስለ ዝመልከተና ኩልና ኻ ብሓደ ስለ ንነብረሉ ኩልና ኻ ማዕረ ስለ ንፈልጦ እንታይ ዝፈላለየና ዘሎ ኣብዚ ሙስሊምነት ነቲ ኩሉ ከም ዘለዎ ክትዛረበሉ ዘይምኽኣል ነቲ ኩሉ ወፃዓታትካሲ ብማዕረ ደው ክትብለሉ ዘይምኽኣል እንታይ ሕጂ እዚ ሙስሊምነት ይፈላለየና ዘሎ እምበር ሽግር ኤርትራውያን ንኩልና ማዕረ እዩ ኣብ ኤርትራ ዝሓተተ ንመሰሉ ዝተዛረበ ንመሰሉ ደው ዝበለ ይእሰር ይቀተል ኩሉ ነገር የጋጥሞ ማለት እዩ እንታይ ዳ ኣብቲ ሙስሊምነት ንፈላለና ኣለና ገሊና ብልክዕ ነቲ ወፃዓ ኤርትራውያን ደው ንብል ገለ ከዓ ብሙስሊምነት ኣብቲ ጉጅለ ተፀጊዖም ወይ ድማ ነቲ ጉጅለ ደጊፎም ኣብ ጥፍኣት ህዝቢ ኤርትራ ክሳብ ሕጂ ዝነጥፉ ዘለዉ ማለት እዩ ስለዚ እዚ ሕጂ ናይ ኤርትራውያን ማለት ኤርትራስ ንሪኣ ኣለና 36 ዓመት ሲ
قوام يبلا برلما يبلا حق منقستي يبلا إرتراويان أي مرصو مزو بخمزة عينة مرار حا زمرح زلو السبقع تاريخ لهم نتصور كوين له أما تصاصو نصورة إرترا كفشل زخدق سياس أفوركي بقى ببزح تاريخ يزرب نصور كوين له مالك نصور ولا حنتي ني تاريخ سياس لومي بزخونة نجار كتي كولو أي تخلنها عندنا تاوي كساب حجي جزء عدل نحرخي بونسي ببزح نجار يسرح زلو نسبي إرترا يصنتو يبتنو له نتهاجر كا يعنوا له مالك نسبي إرترا تبتينو هتقفق بو طبعا مقالنكا تسفاح ورص نتهاجر دزر تغير له مالك اتنا عندنا كاني لكعب ثورة يتعوتلون بزح نجار فتينوكو بمزلعم بقلن سراويت زباو جنبارسي بزح نجار أقاتيمو سن السب تاريخ كقدافي كجزينا جزيا مالتي درو كمان جميرة مالو بزحات نشعو بقرهن الزخود وزنورو مالتي جن كساب حجي يغسل له سياس بتاع تكبرات زخلسي ولا بنبلو نتا عندنا تاع عود لكعب زي جزية تجرايز نبرة إثيوبيا نباتات كتباتنا ينفك إننا نبلك عندنا كتعود ترايو أستاذ صوب عشح من السير ترى كساب حجي أبيت أفيو أي تفلت أن كساب حجي سدرابيت مسوات دقوم أي تنقرون تجراي كمان كلل كلاسي مسواتي دقا نجيراس نتوم سدرابيت سوات كمان بجنزب كتحجزهم سلزي كالت جزاوتن مريتن نابلو نسدرابيت سوات حجزوهم علو مالتيو سدرابيت سوات يرتاجن أيتنقرون ني إثيوبيا مدحان نأندنت معوات زتخفلي أبزو كونات تجراي كم تزبحال كساب 17 حمن إسي تأفي إلو يزبحال حجي تجراي كمان كل الكلاسي سدرابيت سوات نجيراس بجنزب كتحجز عقمس لزي بالله تجراي نتم سدرابيت سوات كاي تقبروا لهم الله ببي جزيو مريت جزات هو مالتي أب إرتراجن سدرابيت سوات أيكونن مريت جنزب كو وحابو أيتنقرون إرتراوي تبلسي كتحزن قبعكا إزي كأنزازيسي كتتصاورو نايكالني بوص ما يكالني حسوتي مدانا قرت سلزوهنكم إرتراويان جن زحق زي خصمعو يتدلينهم زي channel زي لك نزخون إرتراوي أب حقن أب حقن نمسلكات دوبل بزي مقرأ 6 عمت بخمزي زغصل زلو ميديا أيتسمعوان جن حقي كسمعو يدلينهم مسليات حسوت سلزوهنكم إرتراويان مدانا قرت سلزوهنكم حدا سياس ندارقص النازل فعنا زلو تمالي بقرهنت نهزب إرتراء تعوتل نير لو مقن بمسلينت نهزب إرتراء تعوتل زلو سياس كساب جزينا عصنت ناي مسمر شقر نيرو ناي بريدي همان مسمع عدل أي رخمن تهزبي ولا تسراوي يدانا قر نيرو بزح مالتي لو مقن عبسي كندتا تخاب عالم زستفت سمن نقر تسمعو حبريتا ناي مسمع حقتات ناي مفلات تسقم زبهالي بالكان لو مزلخا موصل إيخا حساوي مدانا قرقا نات أفاقا قار كان إداو كان نات قرصكا نتزو قرصكا زلو قرفو دا يقرص أني أي تحزوت بل سلازي أنا إرتراوي تبلسي بزعبا حاقر كان بزعبا بانديرا كان بزعبا حزب خانسي نزا سأل زيارة رأي أوكي إرتراوي نحرحون كان يبحق إرتراوي نحرحون كان مادا عدين مادا حاقرين زتصاور سب أي كون يلكا نمسلكا دولي مسلين نتقدفوا إرتراويان
مسلينات قدفوه حاسد قدفوه لخبط قدفوه إزي بحاسد جروب كون كعجوك قدفوه كل معكنيتات بهزبن هاجرن كخون كخلالو أبا وراجع أبزوبا أب هايمانوت عن كل التبلو شو كم بعد السياس كاس أوتلكم مالتي كوراجان هايمانوتون زوبان عدن وصو أوراجا زوبا عدتات هايمانوتات كا هتقصلن نحرهن كا كم هزبن هاجرن كتقصل كلالك سلازي كم هزبن هاجرن كتقصل نحرهن كا قدامنت هزبن هاجرن كتقدم عليك بدحر أوراجا خاديو هايمانوت كاديو زوبا خاديو عدتات كاديو وردا خاديو قشات كاديو كم تتدليو خون صقم يبلون مالتي هزبن هاجرن اندحري زي قديم كاغن اتخالي أوراجادو زوبادو غلغلدو تبلو زلخا بتكريستيان يدو مسجدي تبلو زلخا كل ولا حنت تركم يبلون كعنوي سلازي إرتراويان كابزي كساب حجن خودو زلنا كنقلاقلاك علنا اوكي بزخونه نعبنت من يكدع وطر حدا ويقدماي معك حجراونت انتايو رخلته معك اني كدعتك انتايو ابرح جبره ببرح جبره ما هنجمر ابرح جبره سنه زمان من اسات سبورتانياتات كدعت يلوم بانديرهم كديعهم هزوهم كديعهم يزبل وانا بكم ابرح جبره حجي خري او خلو انتايو تارغا زيبلو انسساي تارغا زيبلو انسسا تريوم دو ملكت علوهم زما جمال غاش باركات غلا زلو كلهم ملكت علوهم ابرح جبره ناي انسسا ديو ناي سب ديو تارغا يبلون صح حج تارغاي اي تغبرون الله ناي سب تارغاي تغبرولون ناي انسسا تارغاون اي تغبرولون بزح حجي زاربا زلو حازو كلهم زم سبورتانيات من اسيات بزح حجي اكايدو مزلو كدعت كتب لم يقبع كادي معكني كدعت انتاي مالتي معكني هاجراونتك انتاي مالتي ارتاويان سيلكا كدع يتبلونا خنسب كدع خبها الحقين ارتاويان ناسياس ان ابو احمد زدقف كدعي كدع ادي زخونه سب كحزا خلالو سياسنا عند الناس كعوت هردق زبل سبي ساسان شديشن عمت بزي حق بزي قوام بزي زخونه ነገር ንህዝቢ ኤርትራን ዝዑን ዘጽንት ዘሎ ሰብ ኢሳያስ አፈወርቂ ስለዚህ ሓደ ኢሳያስ አፈወርቂ አንድነት ክዕውት من ኢሳያስ አፈወርቂ ታሪኹ እክብ አቢልኩም ራእይዎን ፍለጥዎን ኦኬ እንድሕሪ ኣብ ጭብጢ ክትዛሮም ክትሓስቡን ትደሊ ሰባት ንሕርኹንኩም መን ኢሳያስ ኢንተርቪው ዝገበረ ድዩ ቅድሚ ናጽነት እንታይ ነይሩ ድሕሪ ናጽነት እንታይ እንዳገበረ እንታይ እናበለ ኸይዳሎ ኩሉ እክብ ቢልካ ሽዑ ኢሳያስ መን እዩ ፈሊጥካ ክትዛረብ ክእል ኣለካ ስለዚ ደጋፊ ኢሳያስ ዘለኻ ከዳዕኻ ኣብቲ ናይ ኢሳያስ አንድነት ከተዕውት ኻን ኢሳያስ ደጋፊ ኣይኮንካ ዘለኻ ስለዚ ኣብርሃ ገብረ ከዳዕ ልዕልኻ ከዳዕ የሎን ኣብርሃ ገብረ ንዓባይ ትግራይ ደውልካ ዝነበርካ ኻን ንኣጋእዝያ እንዶ ንኣውራጃ ዶ ኣበይ ዘይትርከብ ኣብርሃ ገብረ ስለዚ ኣብርሃ ገብረ ፍጹም ከዳዕ ልዕልኻ ከዳዕ ሰብ የሎን ሰብ ከዳዕ ክበሃል ንሕር ኮይኑ ልዕሊ ኣብርሃ ገብረ ከዳዕ የሎን ንኣንድነታዊ ኢሳያስ አፈወርቂ ኣብ መወዳእታ ንዑ ደጊፍካ ኻ ደው ኢልካ ዘለኻ ስለዚ ኣብርሃ ገብረ ኣብ መዝገብ ክድዓት ኣብቶም ቀዳሞትኻ ንስኻ
سلطنة مجمرتها بفتح لوطن بأوراق جايز جميرو قصيلو أنا تقروا عنا بالخيدو جي مس أبي أحمد دويل له أبي أحمد زبلو كلنا نسمعينا نيرترا فناتحين أبي إثيوبيا خطوة عصب نا إثيوبيا يو نيرترا غازا هجبرأ إرترا هجر مخانا أي أمن لاني إزين كلن زين نابل خلو أبي أحمد سلطنة مسي أبي أحمد وجين له سلطنة كدع فتسم كدع مالتي فتسم كدع هجر أيوة زخون السب سياس مدقاف انتاي تخد عزبل سياس عندنا تاوصل زخونه سياس ديكتاتر طرح نيرو تزخون سياس مدقاف كدعي مبلك عن عبنات كنبل نخل سياس جن اندحر تعويتو عندنا تعبى إثيوبيا عوت زدل السبيو حاسوتن حقن كتبل تدل السب تاريخ سياس اكبل كرأيو سلازي سياس مدقاف فتسم كدع السب طرحي سياس دقف مالتي سياس ني إرتران حزبي إرتران أقدمو ديكتاتر سلطان طرح زغدو سنيور تزخون كالق ቋንቋ ክንጥቀም መخالنا ካልእ ዘረባ ክንጥቀም መخالنا ካልእ ሓሳብ ክንጥቀም መخالنا ኣብቲ ዲክታተር ጥራሕ ዝብል ማለት እዩ ግን እስያስ ዲክታተር ጥራሕ ኣይኮነን ኪነዊ ከዳዕ እዩ ህዝቢ ኤርትራን ሃገር ኤርትራን ምጽናትን ምዕናውን ዝኸይድ ዘሎ እዩ እስያስ ስለዚ ንእስያስ ደገፍካ ደው ምባል ከዳዕ ይብለካ ማለት እዩ ኦኬ ኣብ ኣሕመድ ከዓ ኣብ ልዕሊ ኤርትራን ህዝቢ ኤርትራን ዝዛረቡን ዝሓስቡን ዝፍክሩን ካን ሰምዑ ኣለና ስለዚ ስልጠና ከምስሎ ስልጠና ከዳዕ ማለት እዩ ኣብ ኣሕመድ ንኤርትራ ገዛህ ገብራ እንተዘይብል ንኤርትራ ፈናጢሕና ኣብ ኢትዮጵያ ክእትዋ ሃገር ምዃና ኣይኣምንላኒ ዓሰብ ናትና ናይ ኢትዮጵያ እዩ እዚ ኩሉ ነገር እንተዘይብሎ ነይሩ ኣብ ኣሕመድ ከም ደላይ ፈትሒ ሰልጠነ ምስ ኣብ ኢትዮጵያ ወይ ምስ ኣብ ኣሕመድ መሻርክቲ ክኸውን ከዳዕ ኣይመበሎን ማለት እዩ ሰልጠነ ከዳዕ ተብሎ ዘላ እንታይ ትሕቲ ሃገራውነት እንታይ ማለት ትሕቲ ሃገራውነት ናይ ግዳም ሓይልታት ኣብ ህዝብኻን ሃገርካን ወራድ ዘካይዱ ተቃውም ደግፍ ምስኦም ደው እንድሒልካ ትሕቲ ሃገራውነት ከዳዕ የብለካ ማለት እዩ መዕቀኒ ትሕቲ ሃገራውነት እንታይ ማለት እዩ መዕቀኒ ትሕቲ ሃገራውነት ከብለካ ዝኽእል ምስ እስያስን ምስ ኣብ ኣሕመድ ምውጋንን ትሕቲ ሃገራውነት እዩ እስያስ እንድሕር ተዓዊትሉ ንኣንድነት እዩ ከም ተቐዲመ ዝበልክዎ ኩለና ንፈልጦ እስያስ እንታይ እናገበረ መፂኡ እንታይ ይገብር ኣሎ እንታይ እናበለ መፂኡ እንታይ ከይብል ኣሎ እስያስ አንድነት ኣይኮነን ዝብል ሰብ ንሕር ኮይኑ ታሪክ እስያስ እክብ ኣቢሉ ኩሪኦን ክሰምዕና ኣለዎ ዝኾነ ኤርትራዊ ብስምዒ ጥራሕ ሲሉ ክስታይ ክገብር የብሉን ማለት እዩ ኦኬ ሰልጠነ ከዓ ትሕቲ ሃገራውነት ከዳዕ ዘብሉን ምክንያት ከዓ እንታይ እዩ ናይ ግዳም ሓይልታት ኣብ ልዕላውነትካ ክሕደት እንድሕሪ ፈፂሞም እሞ ከም ሓደ ዜጋ ምስቶም ናይ ግዳም ሓይልታት እንድሕሪ ወጊንካ ትሕቲ ሃገራውነት ክድዓት የብለካ ስለዚ በዘን ክልተ ነገራት እዚአን ሰልጠነን ኣብርሃ ገብረን የማን ፀጋም ከዳዓት ማለት ኣበራሪኻ ትጾምዶም ከምዞም ኣውዑር ምሻለው ኣበራሪኻ ትጾምዶም ስለዚ ኣብ ክድዓት ከዓኒ ሰልጠነን ኣብርሃ ገብረን ኣበራሪኻ ትጽመዱ ከዳዓት እዮም ወላ ሓንቲ ካብቲ ዘለውን ተኣሪሞም ጽቡቕ
صبو أمصاصهم دحري إخا حجي سلامتا حجي بزعبا زغازطنيا كبر أب زبلو زلو رئيته يهبني لكم مونياتو إن حجي أفلطي نبره يبلين بزعبو بزعبا أبرها قبرن سلطنان ግን أمصاصهم كلهم نفلطو مينا أبرها قبره نعباي تግራይ أغازيان أوراجا وزته كومي زبل نيرو هجي كيدو نزي حزبي إرتران زصن زلو سياس ناتو دغافاي كوينو حدو يلنا لكم لذي أبرح قبرسي ولا حنت بقى سوري برازر نبسخا فتشا أنا نأبنت حزبي إرترا يقبلا أيقبلا فتحن لوطن إلى خد جمر تنسى حزبا قنبار دقبات إرترا وي تنسى عاود نحفاش دقبات شعبي أزبل أفتحن لوطن مالتي صلاعي سياسن قجولن هقدفن تاسي ناي مننت شقر يبلي ناي تاريخ شقر يبلي نا سوراتات إرترا شقر زبال يبلي ناني سوراتات إرترا أبوتات ديتات جغان إرترا وانستوادو قليو تاريخ أبوتات أيو تاريخ حزبي يصبق يحمق لعلي إرتراو مننت زبال نقر يلن حزبي إرترا مزون كلن جزاتي زتشفاچفه صنع من الناس لزلو ويو هاجراو من الناس لزلو ويو مسلمون كريستيانو بهايمانوت كفلاليو كو بزحت جزات فتينا ميم سخا مسلم سخا كريستيان وزت تبهالكا مالتي إرتراويان جن مسلمان كريستيانون صنع هاجراو مننت إرتراو مننت سلزلوهم أي تفلالين جز حجي زلو تركواش ولد يجي سيلو أتنافتن تركواش كوس نحسب عرباوي قبلك نحسب تقرواي قبلك نحسب حد قبلك نوفس ولدو انبر أبوتات إرترا ولد إرترا جغانيوم مس كل شجراتهم بهايمونات أين فلالن هنا إرتراويان زم كلهم أبوتات ناسي تفتينو كويس بيرترا بجزاتي دق خبسان إثيوبيا دق متحت السودان طبعا هيلو كوي فلاليون كو بزح فتينهم بهايماناتهم بقلن أبوتات إرتراغن جغانيوم إرتراويان بهايماناتهم بقلن أين فلالن تايمالتي زي مننت صنع حقراو مننتي سلازي لعلي إرتراو مننت زبهال يلن مننت سئلكا يكونن مننت بمتكلت وادو قلي هجي إذا تركواش زلنا تركواسات ولدو أبتن ترجم زي بالكا مالتي مننت كبهال كله ترجم زي بالكا تاريخ قال كبهال كله ترجم زي بالكا أي تعلي تفلي إذا لهم زلو ولدو نفس ولدو دنقرو ولدو دحر ولدو تسديدو مسيو أنا تقراوي أنا عربي أنا ورجاوي أنا همزي خبل حلو قبل زعل ولده سنف ولده أبوتاتنا جن تخلو بمجزعتن جزعتن بصح شجر كلوهم كسب هيمانوت كفلاليهم جزعت بصح فتينهم أين فلالن مسلمنا كريستيانا نحن إرتراويان على بنا رأس تسمى إرتراويان قبل خلو تمالي دي أبتشع جديد سجما ينبرو من نجزاتي بزح صاطن نيروهم نكتوبات سجم نيروهم نسلالفا نيودا دبا بزح سجم نيروهم بأفراس بدبدابي بالأخ كم زلمي بتليفون براديو بفيسبوك بقال شرنا بالكازي يكوني بأفراس ملأخت توهابيهم كم مدرخ نام مدرخ لومي سياسة قوايو حجر كان عد خان سلزق دفكا أبسدت مسيحها انتاي فليت كان زخول من السي انتاي فليت انتلكا بكا كان زفولت أنا قريب لون أنا تقروي أنا عربي أنا أورجاوية أنا بكا زياد راح فليت له كان زي ولد زي سنف ولدي لنا بإرتراوين حقا حاسوتن فلاليو كرئز دلي إرتراون دلي
ናይ ቀደም መንእስያትን ናይ ሎም መንእስያትን ሓደ ብሓደ ራእይዎም እዚ ኩሉ ተጋዳላይ ህዝባዊ ግንባር ዝነበረ እዚ ኩሉ ተጋዳላይ ጆውሃ ዝነበረ ግርህነት አይርዎ እምበር ኣብ ሃገራውነቱ ኣዝዩ ጅግናይ ዘይደራደር ጅግናይ ነይሩ በዓል ኢሳያስ ለምንታይ ተፃዊቶምሉ እዚ ኩሉ ሽግር ፈጢሮምልና ዘሎ ብሃይለ ስላሰን ብሲአይኤ አሜሪካን ኣዝዩ ሓገዝ ነይርዎ ግን ኢሳያስ ኣይተዓወተሉን ሰውራ ኤርትራ ደው ከብል ኣይከኣለን ምክንያቱ ስለምንታይ ጽኑዕ ሃገራዊ መንነት ስለ ዝነበሮም ኣቦታትና ኩሎም ጆብሆም ዋላ ህዝባዊ ግንባሮም ዋላ ገለገሎ ኣብቲ ሃገራውነቶም ሲ ኣዝዮም ጽኑዓት ይቃተሉ ይተኣሳሰሩ ነይሮም እንታይ ግርህነት ስለ ዝነበረ በዓል ሃይለ ስላሰን ሳይ አሜሪካን ኣዝዮም ልዑል ሓገዝ ገይሮም ልዮም ንኢሳያስ ምክንያቱ አሜሪካ ኤርትራ ሃገር ኮይና ክትቅፅል ኣይደልይዋን እዮም ኣብ ትሕቲ ኢትዮጵያ እንድሕር ኮይኑ ይረብሖኦም ምክንያቱ አሜሪካውያን ካን ኢትዮጵያ ከም ደስ ዝበሎም እዮም ዝገብርዋ ኦኬ ግን በሃይለ ስላሰን ብሲአይኤ አሜሪካን ሓገዝ ሰጊርሉ ኢሳያስ ደው ዘበለሎ ዲ የለን ታሓንቲ ኤርትራውያን ክሳብ ሕጂ ዘይተዓወትናላ ዘለና ኢሳያስ እንዳ ኣደናገረ የቃትለና ኣሎ ያብ ሰውራ ተዓዊትላ እዩ ሕጂውን ከም ህዝብን ሃገርን የብርሰና ኣሎ ማለት እዩ ስለዚ ሎሚ ዘለኻ መንእሰይ ሎሚ ዘለኻ ወለዶ ክርዳዓካ ክእል ኣለዎ ፈላሊኹም ንነገራት ረኣይዎ ሰልጠነ ሰሚዕኹም ኣብዛ ቪድዮ እዚኣ ኢሳያስ አንድነታዊ እዩ ዝብል ኢሳያስ ሻዕብያ ከምዚያ ገለገለ ሰልጠነ ሻዕብያን ህግደፍን ወይ ህዝባዊ ግንባርን ህግደፍን ፈልዩ ክፈልጥ ዘይከኣለ ሰብ እዩ ዝኾነ ሰብ ክፈልጦ ዘለዎ መጀመርታ ቃልስን ሰውራን ህዝብን ታሪኽን ሃገርን ክትብል ከለኻ ነቶም ነገራት ፈላሊኻ ብኸመይ ትፈልጦም ብኸመይ ትርዶም ክትፈልጥ ትክእል ኣለካ ከም ውሕጅ ስኢልካ ውሕጅ ሲ በቃ ንቕይኑ ዝረኸቦ እንዳኣኻ ኸበጥራሕ ይኸይድ ክሳብቲ ኣብ ሕፃባ ብቁሩ ጠፍእ ማለት እዩ ናይ በዓል ሰልጠነ ኣተሓሳስባኻ ረእይዎ ከምዚ ናይ ውሕጅ እንታይ ክዕውት ደሊ ሰልጠነ ኣይትፈልጦን ኢኻ እኮ እንታይ ክዕውት ደሊ ንኣንድነት ኦኬ ምስ ኣብ ወጊን ኣሎ ኣብ ኻነይ ታዝብላን ዝሓስባንካ ኩልና ንፈልጣ ኢና ኢሳያስ እውን ከይዱ በቃ ታ ኢትዮጵያ ኣብ ዝመርሓ ዘሎ ኢትዮጵያ ንዓ ክቕፅል ዝደሊ ኢሳያስ ኣብን ኢሳያስን ሲ ኣብ ስልጣን ይሽግሮም ስለዚ ኣብን ኢሳያስን ኣብ ኢትዮጵያዊነት ዘይኮነ ሽግሮም ኣብ ስልጣን ይሽግሮም በትኺድ ዝኾነ ኤርትራዊ ምስ ኢሳያስ ትውግን ምስ ኣብ ኣሕመድ ትውግን ሲ አንድነታዊ ከዳዕ ትሕቲ ሃገራውነት እዚ ጸርፍዲ ሓቅዲ ዝኾነ ሰብ ይገምግሞ ትሕቲ ሃገራውነት እንታይ ማለት እዩ ከዳዕ እንታይ ማለት እዩ ባርያ እንታይ ማለት እዩ ጉዙእ ሕሱር እንታይ ትምዕቀኒታቱ ኮፍ ኣቢልካ ኣብቲ ሓሳብ ዝኾነ ሰብ ክትንትኖ ክኽእል ኣለዎ እዚ ኣረጋ ገብረ ሕጂ ነዞም መንእሰያሲ ከዳዓት ክብሎም እንተኾይኑሲ ወይ ንኢሳያስ ክድጉፍ ነይርዎም ወይ ድማ ንኣብ ኣሕመድ ደጊፎም ደው ክብሉ ነይርዎም ሶም ግን ሽግር ጥራሕ እዩ ኣብዚ ነገር ኣብዲኦም ዘሎ እምበር ምስ ኢሳያስ ደገፍቲ ኢሳያስ ተዝኾኑ ከዳዓት ምተባህሉ ደገፍቲ ኣብ ኣሕመድ ተዝኾኑ ከዳዓት ክትብሎም ምኽኣልካ እንታይ መዕቀኒ ከዳዓት ፈሊና ክንሪኦም ከላለና ኣብርሃ ገብረ ወላ ሓንቲ እንድሕር ተረዲእዎ ኣብርሃ ገብረ ሕጊ ሃገር ወዘተ ክድዓት ክብል ንሕሪ ኮይኑሲ መዕቀኒታት ክህልዎ ኣለዎ ትሕቲ ሃገራውነት ከዳዕ ዘብለካ እንታይ እዩ ምስ ናይ ግዳም ሓይልታት ህዝብኻን ሃገርካን ክዕኑን ክወረረን
ዝኸይድ ሓይሊ እንድሕር ወጊንካ ትዕት ሃገራውነት ከዳዕ የብለካ ማለት እዩ ወይ ድማ ከምዚ ኢሳያስ አንድነት ክዕውት ህዝቢ ኤርትራን ሃገር ኤርትራን ዝዑንን ዘጽንት ዘሎ ናቱ ደጋፋይ እንድሕር ኮንካ ከኣኒ ከዳዕ የብለካ ኢሳያስ ከይዱ እንድትዓዊቱ ኣብታ ዓባይ ኢትዮጵያ እዩ መራሒ ኮይኑ ክርከብ ዝደሊ ዘሎ ኣብ ኣሕመድ ከይዱ እንተተዓዊቱ እንታይ እዩ ንኤርትራ ብኢትዮጵያ ምእታዊ ወላ ሓንቲ ዘፈላለየካ ነገር የብልካን ኢሳያስ እኮ አንድነት ከቋመት እኮ እዩ ኤርትራ ዕኒዋ ዘሎ ህዝቢ ኤርትራ አብሬስዎ ዘሎ አንቱም ህዝቢ አብርሃ ገብረ ዝዘረባ እዚ ክሰማዕ ይክእል እንዲ ግን ተም ገለገለ ንበዓል አብርሃ ገብረ ተከታተሉ ሰባሲ ፕሊስ ክርዳእኩም ክኽእል ኣለዎት ነገር ድሓር ንኣብነስ አብርሃ ገብረሲ ክንደይ መትከላት ቀያይርሎ ኣጋእዝያን ዓባይ ትግራይ ብኣውራጃ ካልኡን ህሉ ብዙሕ ነገር ማለት እዩ ሰልጠነውን ኮሚ በአውራጃ ጀሚሩ ፍትሕን ለውጥን ሰልጠነ በአውራጃዊ ጀሚሩዎ ቀፂሉ ሰልጠነ ሕጂ ኣማዕቢልዋ ታ አውራጃ ዝነበረት ናምንታይ ቀይርዋ ኣነ ትግረዋይ ኣብዚኣ ኣብታ አውራጃን ኣነ ትግረዋይን ብሰብራሃ ገብረን ሰልጠነን ብሓደም ዝሰርሑ ነይሮም ወላ ኣብቲ ኣወዳድባ በይኖም ተነበሩ ኣብቲ ሓሳብ ግን ብሓደም ነይሮም ኦኬ ሕጂ ከኣነ ዛሳልሰይቲ ሰልጠነ ደጋፍ ኣብ ኣሕመድ ኮይኑ በቃ ግንባር 4 ኪሎ ብላሎ እዚ አብርሃ ገብረ ከኣነ ደጋፍ ኢሳያስ ኮይነ ነቲ ኢሳያስ ህዝብን ሃገርን ዝዕኑ ዘሎ ናቱ ደጋፋይ ኮይነ ብላሎ ኣብ ኣሕመድ እውን ብዛዕባ ኤርትራን ህዝባን ዝብሎ ኩልና ንሰምዑ ሰልጠነ ምስ ኣብ ኣሕመድ ወጊድሎ አብርሃ ገብረ ምስ ኢሳያስ ወጊድሎ ሽግር ናይ ኢሳያስን ኣብንካ እንተ ሃልያ ማለት እዩ ናይ ስልጣን ዳ እምበር ካልእ ዘፈላለዮም ነገር የብለም ስለዚ አብርሃ ገብረን ሰልጠነንሲ ወላ ሓንቲ ዘፈላለየኩም ነገር የብልኩምን ወላ ሓንቲ ደድሕር ኣብ ኣሕመድ ዝኸደን ደድሕር ኢሳያስ ዝኸደንሲ ብምዕራብ ኪድ ብምምራቅ ኪድ ኣብ 4 ኪሎ ተራኸቡት ስለትኽእሉ ዘፈላለየኩም ነገር የብልኩምን እዚኣ ዝኾነ ሰብ ፍሉይ ክርዳእ ክእል ኣለዎ ፕሊስ በጃኹም ኤርትራውያን ከዳዕ ክትብል ከለኻሲ ትሕቲ ሃገራውነት ክድዓት ወዘተ እንታይ ተምዕቅኒታት ክትፈልጦ ትክእል ኣለካ መዕቅን ሃገራውነት እንታይ እዩ እዞም ደገፍቲ ኢሳያስ 20 ባንዴራ ምስካም እዩ ሃገራውነት ዝመስለኩም ኖ ኣይኮነን ሃገራዊ ማለት ኣብ ሕግን ሕጋውነትን ዝኣምን እዩ ስለምንታይ ህዝብን ሃገርን ህዝቢ ኮይኑ ክቕፅል ሃገር ኮይና ክትቀፅል ንሕር ኮይና ታክልዎም ክኽእል ኣለዎ ሕግን ሕጋውነትን ክህልዎም ኣለዎ ሓንቲ ሃገር ሕግን ተዘይብላ ሃገር ኮይና ይትቐፅልኒ ሓደ ህዝቢ ሕግን ተዘይብሉ ህዝቢ ኮይኑ ኣይቅፅልኒ እዚ ናይ ኤርትራ ነገር ከምዛ ዘላታ 36 ዓመት በቃ እቲ ዝፈሰሰ ደም በቃ ነዛ ሃገርስ ነዛ ኤርትራሲ ንጹሃት ህዝቢ እዮም ዓሌት ሙሉእ እዮም ፀኒቶምላ ንጹህ ደም ኣብ ኤርትራ ፈሲሱ ዘሎ ንሱ እዩ ደው ኣቢልዋ ዘሎ እምበር 36 ዓመት ቋሚ ይብላ ሕጊ ይብላ ፓርላማ ይብላ ሓደ ይብላ ከመይላ ክሳብ ሕጂ ትኸይዳላ ብጣዕሚ ዝገርመካ ስንፍላል ሒዝዋ ዘሎ ኢሳያስ ወዲ 84 ንኣብነት ሎም መይት እንድሕር ሓዲሩ ኤርትራውያን ኮፍ ኣቢሉ ዘዛት ቋም ኣለኩም ዲ ሕጊ ኣለኩም ዲ ውዕል ኣለኩም ዲ የብልኩምን ከምዛ ዘለታ ኤርትራሲ ሃገር ኮይና ዳ ክትቅፅል ህዝቢ ኮይኑ ዲ ክቅፅል መዕቀኒ ዝበሃል ነገር የለን ህዝብን ሃገርን ኮንካ ክትቀፅል ንሕር ኮንካ ሕግን ሕጋውነትን ዘለካ ህዝቢ ክትከውን ኣለካ
ሃገራውነት ዘብለካ ሕግን ሕጋውነትን ሃገራውነት ማለት ምዕቅን ሃገራውነት ሕግን ሕጋውነትን ምክንያቱ ህዝብን ሃገርን ክቕፅሉ ንሕር ኮይኖም ተሃገር ሃገር ኮይና ክትቀፅል ንሕር ኮይና ብሕግን ሕጋውነትን ዝምራሕ ህዝቢ ክህልዋ ክእል ኣለዎ ነታ ሃገር ኮይኑ ክቐፅላ ዝኽእል ህዝቢ እዩ እቲ ህዝብኻ ህዝቢ ኮይኑ ክቐፅል ንሕር ኮይኑ ብሕግን ሕጋውነትን ዝምራሕ ህዝቢ ንሕር ኮይኑ ጥራሕ እዩ ቀፃልነት ክህልዎ ዝኽእል ማለት እዩ ስለዚ ደገፍቲ ኢሳያስ ስኹም ሃገራውያን ኣይኮንኩም ሃገራውያን ማለት ንሕና ኢና ከም በዓል ንሕና ሕግን ሕጋውነትን ተኺልና ህዝብን ሃገርን ኣቐፂልና ናይ ወለዶታት ውሕስቲ ምዕብልቲ ኤርትራ ክንፈጥር ንደሊ ዘለና ኤርትራ ሓፂብና ክነፅርያ ንደሊ ዘለና ብኩሉ ነገር ንሕና ኢና ሃገራውያን ማለት እዩ እምበር ሕጊ ብልካ ገሌ ብልካ ማእስኻ ትጠፍእ ማእስኻ ትብተን ማእስኻ ትዓኑ ማእስኻ ትቃተል ወላ ሓንቲ ውሕስነት ዘይብልካ 20 ባንዴራ ተሰኪምካ ኣነ ሃገራዊ እየ ምባል እዚ ድንቁርና በቃ ድንቁርና ንሓደ ኣብዚ ህግደፍ ዘሎ ደንቆሮ እዩ ክትብሎ ንሕር ኮንካ 20 ባንዴራ ተሰኪም ኣነ ሃገራዊ እየ ንሒልካ በቃ እዚ ውዱእ ደንቆሮ እዩ ሃገራውነት ምዕቅኒ እንታይ እዩ ኣይፈለጦን ኣሎ ኣይፈለጦን ምክንያቱ ኤርትራውያን በዚ ንኸዶ ዘለና የምክን ኩናት ሕድሕዱን ከጋጥመና ክእል እዩ ናበይና ንኸይድቲ ዘይተወደአ ነገር ብዙሕ ነገር እዩ ዘለና ኤርትራውያን ነታ አንድነት ዲ ኢሳያስ ክዕወተልና ንዓኣ ናይ መወዳእታ ተዓዊትና ኣሎ ኣብቲ ሃገር ኣጋጢሙ ዘሎ ሽግራት ክንዓግቶ ዲና ወይ ዝተሳሓይና ኣብ ኩናት ሕድሕዲና ክንኣቱ ናበይ ገፅና ኢና ኤርትራውያንሲ ንፈልጦ ነገር የለን እንታይ ንጹር ነገር ስለ ዝሓዝካ ኣነ ሃገራዊ እየ ትብል 20 ባንዴራ ተሰኪምካ ክርዳእካ ክእል ኣለዎ ክድሕን ድሕር ኮንካ ሕጂ ሃገራውነት እንታይ እዩ ክትፈልጦ ትክእል ኣለካ ምዕቅን ሃገራውነት ሕግን ሕጋውነትን እዩ ህዝብን ሃገርን ክቕፅሉ ንሕር ኮይኖም እቲ ህዝቢ ኮይኑ እቲ ሃገር ኮይና ክትቀፅል ንሕር ኮይና ሕግን ሕጋውነትን ኩሉ ኣለዎ እዞም ኩለን ምዕቡላት ሓያላት ሃገራት ትነብሩሎም ዘለኹም ብስደት ስእለና ይኮና ዝነብራ ዘለዋ ሕጊ ኣለወን ሕጊ ፈልከት ዘይብል ሕጊ ኣብ ኤርትራ ግን ሓደ ኢሳያስ እዩ ዘሎ ሕጊ ኢሳያሲዝም ሲ ዘሎ ኣብ ኤርትራ ናይ ኢሳያስ ሕጊ ምሸትን ጎን ዝቃየር ሕጊ እዩ ዘሎ ህዝቢ ኤርትራ ዝፈልጦ ሕጊ የለን ኣብ ኤርትራ እዛ ኢሳያስ ሂብኩም ተጠቕሊልኩም ኣትኸዱ ዘለኹም ባንዴራ ህዝቢ ኤርትራ ይፈልጣኒ ቤን መፅያውን ኣይፈልጣኒ ህዝቢ ኤርትራ ኣይፈልጣን ተጋደልቲ ህዝባዊ ግንባር እውን ኣይፈልጧን እዮም ስለዚ መዕቅን ሃገራውነት እንታይ እዩ ኣብርሃ ገብረይ ፍለጦ ባንዴራ ክሒዶም ትብል ዘለኻ ኣይንቲ እታ ባንዴራ ህዝቢ ኣይንቲ ኣብርሃ ገብረይ ሓንቲ ባንዴራ ሕጋዊትን ኣይሕጋዊትን ክትብላ ክንሕር ኮንካ እንታይ እዩ እቲ መዕቅን ሕጋዊትን ኣይሕጋዊትን ዘብላን ሓንቲ ባንዴራ እንታይ እዩ ኣፍሉጥ ህዝቢ እዩ ሕጋዊትን ዘይሕጋዊትን ዘብላን ባንዴራ ህዝቢ ብኣፍሉጦ ዘምፃ ባንዴራ ሕጋዊት ትበሃል ዘይሕጋዊት ትበሃል ከዓ ከምዚ ኢሳያስ ጥራሕ ዝፈልጣ ገዲዱን ህዝቢ ኤርትራ ኣምፂዋ ዘሎ ባንዴራ ማለት እዩ ሕጂ ኣብርሃ ገብረይ ክድዓት እንታይ ይፍለጦ ሕጋዊትን ዘይሕጋዊትን ባንዴራ እንታይ ማለት እዩ ፍለጦ ሕጊኸ ሃገራውነት እንታይ ማለት እዩ ፍለጦ ኣብርሃ ገብረሲ ኮፍ ኣቢልኩም ሕተትዎ ሃገራውነት እንታይ ማለት ይበልዎ ካልእ ኣማራፂ ይብል ንኢሳያስ ምድጋፍ ይኽብለካ እዩ ንኢሳያስ ደጊፍካ ኸ ታኻ ተፍሪ እንተልካ ኸኣኒ በቃ ህዝቢ ትቐትል ሃገር ትዕኑ እዚ ምዕቅን ሃገራውነት ናይ ኣብርሃ ገብረ ሰውራ ቃልሲ ክብለካ ክእል እዩ ኣብርሃ ገብረ ምህደም ክጥቀመሉ ማለት እዩ ኣበለውቶም ሰውራ ዝፈጠሩ ተጋደልቲ ሰውራ መሪሖም ዝኸዱ ነበሩ ተጋደልቲ ኣብ ዒራ ዓይሩ ፀኒቶም
እቶም ኣብ ግንባራት ሰውራ ኤርትራ ዝራጋርጎ ዝነበሩ ስንኩላን ምሕባር ብመን እዮም ተረሺኖም ዘለዉ? ስለዚ በዓል ኣብርሃ ገብረ ዝዛረብዎ ዘረባ ስልጠነውን ከምኡ ማለት እዩ። ሕጂ መዕቀነይ ክድዓት እንታይ እዩ? ትሕቲ ሃገራውነት እንታይ ማለት እዩ? ፈሊና ንረዳእዮ። መዕቀነ ሃገራውነት እንታይ ማለት እዩ? እዚ ሲ በጃኹም እቶም መንእሰያት እውን ብሕጂ ክትስተኻኸሉ ንሕርኾንኩም ነዚ ነገራት እዚ ሓደ ብሓደ ተዛረብሉ ተራድእሉ ነዚ ኣጻፊፍካ ኢኻ ንቕድሚት ክትቅጽል ትኽእል እምበር ኣብ ሽግር መንባር እቲ ዝኸፈ እዩ። ኣነ እቲ ሓቀኛ ዝኣምንሉ ርድኢተ እየ ዘቕርብ ዘለኹ። እዚኣ ጌጋ ንሕሩ ኮይና ትሓቂ እንታይ እዩ? እንታይ ትሓቂ ሰብ ይቕርበለይ መዕቀኒ ክድዓት መዕቀኒ ትሕቲ ሃገራውነት እንታይ ማለት እዩ? ርኢተ ገዲፈሉ ኸኣነ ወይ ዝኣምነሉ ወይ እቲ ሓቂን እዚ እዩ ዝብሎ ማለት እዩ። ንሱ ይኮነን ዝብል ሰብ يمص كمزنا نيبع على أبرح الجبري حيزو خمساني كمزنا نيبع على سلطاني حيزو خمساني ترجم يبلون سلطانة أنا أبرح الجبران فافيكا كتصريم زي سبعة يوم بفتهم كتصريم سي أي كألني سبزح حجي زريم زلوه أنا مالتي شعبي أنتايو كتفوت كلا لك حزبا جنبارك حدا سياس وجلؤون بحزبن هاجرين كم سلز جبره حزبي إترا زتوادق قلو فرجع بالكان نحد سياس هو تاريخ صورة نسألت أنا زهيج تسمعون حرهونك فحقيقة صبق يركع تصريح كلا لك أي صراحة سمعك كأني سألت أنا لك سياس حزبي إتران هاتن استعطيك بلا كاخلي دحر انتي وسخلا شعبيه مالتكو سياس مالت زوا غنبار مالتكو سياس مالتكو قالستاس صوران إفرانكو سياس مالتي بلا كمالت ስለዚህ ወል ሓንቲ አቤና ማአዝን ክትረኽቡ ተኸልጅን ሰልጠነ ምክንያቱ ህዝቢ ኤርትራሲ ህዝቢ ኮይኑ ክፅንሕ ኮይኑሲ ኣብ ሕጋውነትን ኣብ ህዝባውነቱ ኣብ ሃገራውነቱ ኣብ መንነቱ ኣብ ታሪኹ ኣብ ቃልሱ ኣብ ሰውረታቱ ኣብ ኩሉ ነገር ትረኽቦ ህዝቢ ኤርትራ ኮይኑ ክቕፅል ዝኽእል ዝሽግር ናይ ኣብርሃ ገብረ ናይ ሰልጠነንሲ በትገምጢልካዮም ኩርኳሕም ወላ ሓንቲ በቃ ወላ ሓንቲ ሰልጠነን ኣብርሃ ገብረንሲ በትገምጢልካዮም ብኹሉ ኩርኳሕም እቲ ክድዓት ወዘተ ኻነ በቃ ክልቲኦም ኣብ 4 ኪሎ ክራኸቡ ኾልዮም ደጋፊ እስያስን ደጋፊ ኣብ ኣሕመድን ኮንካሲ ኣብ 4 ኪሎ ክትራኸብ ስለትኽእል ዘፈላለየካ ነገር የብልካ። ስለዚ መዕቀኒ ክድዓት እንታይ እዩ? መዕቀኒ ሃገራውነትከ እንታይ እዩ? ዝኾነ ኤርትራዊ ነቲ ሓቂ كموزنو كفولتو كريو خخل علوه بجاكم إرتاوين كم هزبي كندحين دحر خوينا أبحق الدو نبال هزبن هاجرن حقن نقدم حاسوت نقدف مسلينات نقدف هجين عاي ولا حنتي سلطنن أبرها قبرن بيمان بسأقام أباراري خازو حراسو ولا حنتي فلين نقر يبلوم أبي يخدونا يتفلتوا منها كو أبي يخدو سيتفلتوا منها أبرها قبر خندي بتسحله سلطنة خندي بتسحله خندي بتسحله سلطنة نعمنا نعيسي بين جميرة بين خير الله خذوها نسب كفلتني كلا النجرة فتحين لو تاني خب جمر كابتا إيرترا خبز واتس هزبي إيرترا يقبل تنساء هزبا جنبار دك أبات إثرا ويدما تنساء عاوت نحفاش دك أبات الشعبية كاب إثرا خبزوس فتحن لوطن أنا بزي أي جمير بقى خير له أو رجع يحوس الله هيمانوت هيحوس الله كلا خلا يحوس اللاني
እዚኦም ግን ክንቀያይሮም ኣለዉ ሓንሳብ ዓባይ ትግራይ ትረኽቦም ኤርትራዊ መንነተይ ኩሉ ትረኽቦም ንሓንሳብ ኣነ ትግራዋይ መንነተይ ኩሉ ትሰምዖም ኣበይ ዘይትረኽቦም ክልቲኦም እዚኦምስ ኣበይ ዘይትረኽቦም ሰልጠነን ኣብርሃ ገብረንስ ኣበይ ዘይትረኽቦም ኣብ ኩሉ ኣንጎሎ ፀንሑኻ ኣብ ኩሉ ኣንጎሎ ፀንሑኻ ሽሕን ሚእትን እንደመ ከምኦምስ ብዙሓት እዮም ዘለዉ በዓል ክልተ የሴፍ ኣለኹም በዓል ወዲ ንጉስ ኣለኹም ተስፋፅን ኣለኹም ንሓንሳብ ኣብ አንድነት ዝኸዱ ንሓንሳብ ናብ ህግደፍ ተመላሊሶም ከም ኩሉ አንድነት ህግደፍ ማለት አንድነት ማለት ዓባይ ኢትዮጵያ ማለት ወላ ሓንቲ ፍልል የብሉን ከይዲ ኢሳያስ ኣኪቡ ናብቲ 4 ኪሎ ዝወስዶም ድሕሪ ኮይኑ ወላ ሓንቲ ፍልል የብሉን እሲ በዓል ይከኣሎ በቃ ትማል እንታይ ብነይሩ ሎም እንታይ ይብላ ኣሎ በቃ ሕጂ ይከኣሎ ሕጂ ራይዎ ካሉ ዝናብ ህግደፍ የዝብ ዘሎ ሕጂ ማለት ኢትዮጵያ ተቀደም ደብል ነይሩ ቃልዕ ብቃልዕ ማለት እዩ ንእስያስ ኣበይ ከም ዝፀንሖ ፈልጥ እዩ ስለዚ ዝፈልጥ ነበረ እዩ ካልኦሲ ደጋፊ እስያስ ይሃብ ቅዶም ነይሩ ሕጂ ገለ ሰብ ሕጂ ተቃዋማና እስያስ መስለኩም ነይሩ ኖ እስያስ ከይዱ ኣብታ ዓባይ ኢትዮጵያ ስለ ዝኾነ ይከኣሎ ግን እንታይ እዩ ገይሩ ነይሩ በቃ እዚኣ ኣቋራጭ ኢሉ እዩ ኢትዮጵያ ተቀደም ዝብል ነይሩ ካብኡ ግን ዘድሕር እስያስ መኻዲ ሓይሽ ኣብ ሓሊፍና ካብ ንፀንሑ ዘድሕር ምስኡ መኻዲ ሓይሽ ኢሉ ኸነ ኣብቲ ህግደፍ ኣትዩ ኣሎ በቃ መርገፂ ዘይብሎም ኣብ ኩሉ ዝቀያየሩ ንሓንሳብ ዓረብ ናብሉኻ ንሓንሳብ ትግራዋይ ናብሉኻ ንሓንሳብ ኤርትራዊ መንነት ናብሉኻ ሽሕን ሚእትን እዮም በቃ ገሊኦም ኣብ ደንበ ፍትሒ ሎሚ ትማል ተዛረብ ኢሎም ዝነጥሩ ዝነበሩ ከም በዓል ዘርእሰናይ በቃ ረኣይዎም ከዓ ሕጂ መርገፂ ዘይብሎም ሰባት ብዙሓት እዮም ሕጂ ስኻቲ መዕቀኒታት ካሲ ብዛዕባ መዕቀን ሃገራውነት ብዛዕባ መዕቀን ክድዓት ብዛዕባ መዕቀን ህዝብን ሃገርን ብዛዕባ መዕቀኒ ሕግን ሕጋውነትን ሲ ሓቅነት ኣብ ሓቂ ደው ዝበልካ ሰብ ትኩን ኣለካ ወይ ሰብ ክትእርም ወይ ብሰብ ክትእረምሲ እቲ ናትካ ንጹር ነገር ክኸውን ኣለዎ በዓለ ሰልጠነን ኣብርሃ ገብረን ሕጂ ኣበይክ ዋላ ክትረዳድኦምሲ ኣበይናይ ኩርናዕ ትረኽቦም ክትፈልጦም ኣይትኽእልና በቃ ኣበይ ኢኻ እሞ ክትረኽቦም ሰልጠነ ሕጂሲ በቃ ሕወሓት ወይ ሞት ኣነ ትግራዋይ እብል ነይሩ ሕጂ ኸ ኣበይ ከይድሎ ንኣበ ኣይተንኮፈለይ ክበልዕል ኣሎ ኣብርሃ ገብረን ከምኡ ዓባይ ትግራይ ኣጋኣዝያን ብኣውራጃ ይብል ነይሩ ሕጂ ኸ ራእይዎ ከምዚ ማለት እዩ ሕጂ ተቋፂርካ ኣበይ ትራኸብ ምዞም ሰባት እዚኦም ክትፈልጡን ኣይትኽእልንኻ ብዙሓት ከምኦም ብዙሓት ኣለዉ ብዙሓት ክልተ የሴፍ ኣለውኹም በዓል ወዲ ንጉስ ኣለዉ በዓል ተስፋፅን ኣለዉ ክንዲልካ ክትቆፅሮም ሕጂ ኣነ ስቕ ኢሉ ዘረቡን ሓሳብን ዝቀያይር ሰብ በቃ ኣበይ ትረኽቦን ኣይትፈልጥና ኣበይ ተቋፂርካ ምስኡ ትራኸቡን ክትፈልጥ ኣይትኽእልና ኣይከኣልኒ ሕጂ ከም ህዝቢ ብፍላይ ኣብ ደንበ ፍትሒ ዘለኻ መንእሰይ ኤርትራ በቃ ቃልሲ መዕቀኒ ክህልወካ ኣለዎ መዕቀኒ ክድዓት መዕቀኒ ሃገራውነት መዕቀኒ ሕግን ሕጋውነትን መዕቀኒ ቃልሲ ትማልን ሎምን መዕቀኒ ህዝብን ሃገርን ኩሉሲ ብኣፍልጦ ክኸውን ኣለዎ ዝኾነ ሰብ ምሕሰቦ ኣብርሃ ገብረሲ እንታይ ኮንካ ሕጂ ደጋፋይ ኮንካ ኣለኻ እንታይ ዝተቀየረ ነገር ኣሎ እንተልካ እዚ ኣይብለካን እዩ ወላ ዘም ኣብ ደንበ ፍትሒ ዝነበሩሲ ከም በዓል ዘርእሰናይ ማለት እዩ ሕጂ ህግደፍ ኮይኖም ኣለዉ ዘለዉ ማለት እዩ እንታይ ዝተቀየረ ነገር ኣሎ ብቲ ሃገር ናይ ሕግን ሕጋውነትን ተቐይሩ ናይ መሰል ናይ ካልእ እንታይ ዝተቀየረ ነገር ኣሎ ትማሊ ተቃወም ነርኩም ኖም ትድጉፍ ዘለኹምሲ
እንታይ ዝተቀየረ ነገር ኣሎ ኢልካዮም እዚኣ ኩሉ ኣይክእሉን እዮም እጅዘም ንሓሳብ ኣብ ምቋም ንሓሳብ ድጋፍ ትረኸቦም ሲ ትማል ተቃዋማይ ነርካ ፍትሕን ለውጥን ወዘተ ትብል ነርካ ሎሚ ደጋፍ እስያስ ኮንካ ኣለኻ እንታይ እቲ ሓድሽ ነገር ኢልካዮ እዚኣ ይብለካኒ ከም ምኽንያት ጥቆምላ ገለ ሰባት እንታይ ኣለው ዞሚ ኣብ ደንበ ፍትሒ ዝነበሩና ብድጋፍ ከይዶም ዘለው ኣብ ደንበ ተቃውሞ ሲ ከምዚ ስለ ዘሎ ይሃሉ ትቃለሶ ትጉሕፎም ንህግደፍን እስያስን ጉጅሉን ክትጉሕፎ እንዳ ትቃለስ ዘለኻ ኣብ ደንበ ፍትሒ ዘለው ሰባትካ ትጉሕፎም ክንደይ ወያላ ሰራዕቱ ኣለው ደንበ ፍትሒ ሓቀኛታት መሲሎም ሲ ተልኡ ኾነ እስያስ ዝዕውቱ ብዙሓት ኣለው ኣነ ዓረቢ ኣነ ትግራዋይ ዝብሉኻ ዘለው እንታይ ድዮም ተመሊድሱ ስለዚ እቲ ሓቀኛ ደላይ ፍትሒ ኤርትራዊ እንታይ እዩ ኣበይ ክትረኽቦ ቀዳምነት ህዝብን ሃገርን ኣቐዲሙ እዩ ዝኸይድ ብኣውራጃ ዶ ብገለ ብሃይማኖት ኣይትረኽቦን ኢኻ ሰውራ ዶ ታሪክ ዶ ክብርታት ዶ ኣቦታቱን ህዝቡን ዝተዋድቑሉ እዩ ኣይተናኽፉን እቲ ሓቀኛ ደላይ ፍትሒ ኣው ጸላዩ ተሐቀኛ ደላይ ፍትሒ ጸላዩ እስያስን ጉጅልን ህግደፍን ጥራይ ገይሩ እዩ ዝኸይድ ብሃገሩ ኣይደራደርኒ ብኤርትራዊ መንነቱ ኸ ኣይሓፍርኒ ንለቁመፅመፅ ኣነ ትግራዋይ ኣነ ዓረቢ ኣነ ሓደ እናበለ ኣይከይድኒ ተሐቀኛ ደላይ ፍትሒ ኤርትራዊ ኣይከይድኒ መርገፂታቱ ንፅርት እያ ሰዊሒዱ በዚሕ ብዘይ ይገድስ እቶም ልቁማፃት ግን ኣብ ኩሉ ኣንጎሎ ፅንሑኻ ግን ከምዚኣ እንታይ ኢለ ክንደይ ሰብ ተኣኪቦም እዮም ዝብሉ ሕጂ ሓንቲ ቶፒክ ሒዞም መፁ ንዓኣ ሰብ ንሕር ኣኪባትሎም ይደጋግሙዋ ሰብ ንሕር ዘይኣኪባኻ ካልእ ቅይሩ ማለት እዩ ካልእ ይቅይሩ ከምኦም ናተይ ዝብልዎ ሓሳብ የብሎምን ሎማ ኣጋዝያ ንብሉ ከይዳ ሰብ ንሕር ዘይኣኪባ ካልእ ቅይሩ ከምኦም ናተይ ትብሎ ሓሳብ ንድሕሪ ኣሊካ ግን ብዛዕባ ህዝብን ሃገርን ኣቐዲምካ ትኸይ ሰብ ንሕር ኾንካ ግን ወላ ዕድመ ልክዕኻ በይንኻ ኪዶት ሓሳብካ ብደረጃ ህዝብን ሃገርን ኮይኑ ዕድመኻ ሙሉእ በቃ ትኮዶት ክላለካ በይንኻ ኹን ካልኦት ይሃልውኻ ኣይሃልውኻ ብደረጃ ህዝብን ሃገርን ከተዕውቶ ዝደለኻ ሓሳብ ሰብ በዚሖም ውሒዶም ኢልካ ትዕቁኖ ኣይኮነን በቃ ንሱ ይኸውን ዘለዎ ሕጂ ንሱ ፍልያት ምዞም ሰባት ዘለና በዓል ሰልጠነሲ ሕወሓት ወይ ሞት እዩ ዝብል ነይሩ ኣነ ትግራዋይ ነቶም ተጋሩ ልዕሎም ኮይኖም እዮም እዚኦም ክልቲኦም ሕጂ ረቢሾሞም ነይሮም ሕጂ ራይዎም ስልጠነ ሕጂ ምስ ኣብ ኣሕመድ 4 ኪሎ ምስ ተጸግዐ በቃ እንተጋሩ ናይቲ ሓደ ድጋፍ ናይቲ ሓደ ተቃዋሚ ኮይኑ ታገብሮም ኣሎ ማለት እዩ ሕጂ መርገጽ ዘይብሉ ሰብ ኣበይናይ ኣንጎሎ ይጸንሐካ ኣይትፈልጦን ኢኻ ኣነ ሕጂ ሰልጠነን ኣብርሃ ገብረን ጽባሕ ድሕር ጽባሕ ካልእ ሓሳብ ሒዞም ክጸንሑ ከም ዝኽእል እየ ዝኣምን ምክንያቱ እቲ ብደረጃ ሕግን ሕጋውነትን ብደረጃ ህዝብን ሃገርን ብደረጃ ሕግን ሕጋውነትን ዝበሃልሲ የለውን ክልቲኦም የለውን ስልጠና ሕጂ ኣነ ደላይ ፍትሒ ንሕግን ሕጋውነትን ዝቃለስ ዘለኹ ኩለካ ኽእሊ ኦኬ ከምኡኻ ኦኬ ሃራይ እሞ ኣብ ኣሕመድ ንኤርትራ ጋዛ ክገብራየ ንኤርትራ ፈናጢሕ ኢትዮጵያ ክእትዋ እናበለ ከሎሲ ስለምንታይ ምስ እዶ ትብላ ኣለኻ እንተልካዮ ግን ሕጂ እቲ ሰብ ክርድኦ ክኽእል ኣለዎ ሰባት ኣብ ምቋም ይሃለዉ ኣብ ምድጋፍ ኣለና ይበሉኻ ኣብ ምቋም ኣለና ይበሉኻ እቲ መዕቀኒታት እዩ ክርአ ዘለዎ ብህዝብን ብሃገርን ብሕግን ሕጋውነትን ብድሕቲ ሃገራውነትን ክድዓትን ወዘተ በቃ ነፍስኻ መሊካ ንነገራት ኣብ ሓቂ ክትሪኦም
مستفتني طعنا زلوه أنا هجي نقزار سي إرتراويان نازا حساب زي سمعوا أي تسمعوا أتقبروا أي تتقبروا قد يكونن نزي حساب زيات أمينا تزاربا جن كأسين اللات إلى خدك أسياد دلي كحسي دليني أنا كحسو أي دليني برابحة حزبي إرترا خاني نولك أو ربحاتاتي لأبي تبادو أقل هنفنف زولو لي يبلي موت حشني مالتي بقى أنا نفتح اللوطين بدرجة حزبن هاجرن زعقوا يسرح حساب سلازهونكو بقى انت حساب عوت انت حساب بهو زلوه من قد ينصرتيا سلازي إرتراويان انت أين نبزلنا نفسك كفسب نفسه مليخو بقداي حقن حقاونتين بقداي هاجراونت بقداي كدعات وزت خنبل كلناسي انت ايت معقني تحت هاجراونت انت ايت خدعات انت ايت هاجراونت مالتك تايز فلاليو امن تايت نغرات فللياتو نزي بتكبر بحقي كنريون كنفلطان كنكلالنا تزي كوينو كم زبعل سلطنه بعل اورها غبره عنكلل مبال ترغم يبلون سسناي أبيمو تزخون بيت بيزحمو أبيمو تزخون بيت بيزحمو أبيمو تزخون بيت بيزحمو وان كم تمالي ما عاسد فوينو نوخنا من قدس ما عاسد فوينو نخيدم بدنا من ديو وانو كنحتيا سخدا من قدس مليزة قات معدي كنحتيا سخدا من قدس مليزة قات معدي عدين كملفين عدين كملفين وانتك برمتان فالجفن رواقو خد بسالا دقفن رواقو خد بسالا دقفن ويسعبني وانتك برقوين ينعني أبيد اللفا أبيد عيه يسعبني وين عيه أنا سنبيله حريت كريم الأكس قاهم يلي مكان تستمر الليل سنعيد بحلمي وانت برقوين تبقي سلومي مكان تستمر الليل سنعيد بحلمي وانت برقوين تبقي سلومي برفتي قدسي ينبر على كرخب حتي مازي على بتاكيد يتكبر نخلو حديثنا كسينا في الحدي نعوناي سدتي أغلني كبير اليومس أبزفان عجبوي بغال سيكنك كزيت باركوخون زريخ حافظ كبروف معادل مريزة فولس نعوناي بلو نعوناي نابي بيمس ولادي كامقناي نعوناي تخيد نعوناي نابي بي علي بسامي مقناي نعوناي